ليت ملو دقيسهم كنس نقوه كتسؤ خلهم ذكا خنزي دق أساسات دخان بلكم دو ويس والحن تخبيت سرح كيس سرحهم عغم تسؤنا لهم يتتأقم سرحهم زي كونس إزوان بزي بلاد نسونتهم زقودو زلو حموشتا حارقنا ذات مخنياتات هون يخوليو سونتنا بزي نفلطو مخنيات دخاخمنا خلو عغمي كنسئني خلنا غبقسيو انتايو مفتحتاتخ انتايو زبل حموشتا وانا مخنياتات مفتحتاتهم حاورنا خنمايت إنا كساب موداتا حابيرخم نتصنحو سلام تقنا هبلي كمي قاللخم ازي ناي الدكتور ماينا يوتيوب channel أبسومن كلتا جزيز زقرب بزعوات عنان بستقالالي رأس قداي زر آيال بروغراميو نلومي مماية رأسنا زغاون هذا حالة جزي سونتنا ناي مدخامن مزلال عقمن ناي مودا أصميتي سمعنا ازي كامن تازي متايو ما بقسيو انتايو زبلو حموشتا وانا مخنياتاتن مبتحتاتهم حابرنا خنرئينا أنا حيتكم كساب موداتا مسايا قبرو نشانالي حدش زخونكم سبسكرايب لايك شير خم أون أب تحتو كومنت حاسابهم رئيتهم هابني النابلهو نابتميت بحوار كنسكر هذا كزي مخنياتو بزي نفلتو خناتات سونتنا ناي مدخام مزلال عقمن ناي مودا سمعتن كسمعنا يخيليو أزوم تأقامات اليوم قاب من تاينزو زبل كاب تقلل ناب تخبيد ببحدا حابيرنا كنرينا هذا كاب عقمن العلي مزعل إذا مالت انتي مالتيو كاب عقمن العلي سرح مسرح كاب قلبتنا نلعلي كاب عقمنا نلعلي درجة من اليابن مرادن كخون يخل كبير أقحى مشكام كخون يخل قوم أون قويا كخون يخل استفراليو سرحت نسرح انتو خوين نامو اتي سرح دما كاب عقمنا نلعلي انتو خوينو قوم أون مسنبال عمقي زي متعتن انتو خوينو نابنت كبير سرح إن سرحكم اتمقابو وقن باتلك انت زي خوينو لعول دخام كسمعكم يخيلي مغنياتو اتمقابو مقري وحدن اتسارحو وسرح كبيدن انت خوينو اي متاتننيو شعو كاوساونتهم عقمي وإنرجي تسونو جلوكوز كاوبوشتهم يودا شعو عقم تسونو يدخمكم مالتي سلازي كتقابرو وزلكم لعول سرح تسارحو انت خوينكم نستفالاليت أقامن حمامن من انتان كيتك ألعو بتسارحوا ومتات كتمقاوي يرليكم مالتيو كبير سراح تسارحوا انت خوينكم مقبي بساعته زدمات أنا مقبي مبلع يرليكم مالتيو ناتج سراحهم اللو زواج أقولبات متكا قديت أيو مالتيو أزي انت زي خوينو نستفال الحمام كتك ألعو تخوليهم مالتيو كلتا حسرة فساسي dehydration حسرة فساسي مالت أبصونتنا زلو ناي فساس متن بتعمي كنك خلو مالتيو أزي بخميك خون يغاد سب شنتي يشاين خبيت سرح كسرح خلو كرهت يخال بحمام شوهات قابد مخنيات تغمات كهلو يخال ويدما تملاس كهلو يخال شعو عابسون مدخم زولو فساسي بتعمين كمالتيو بفلاي ناي خبد حمام كهلوكم خلو مملاسن تغماتن مس زهلو لوع الفساسن إلكترولايتن كابسون مدخم يوكد بازي زيزي إلكترولايت بتعمي كوكد ويكوهد سخلو ناي سونت هواسات ويدما سيلس تشتات يشنقاو ويدما ناي مقناس هواسات ناي مماتن هم أون مكو مارس أقام يهلو مالتيو هواسات كابسونتنا أنيسون مالت دما نلوع الدخام نقال علنا مالتيو هم أون بمالك إرهات انشنت بزح بساسي كابسونتهم زواتس انتخوينمو ماي ساتيوهم ناتي زواتس زيت تكأو انتخوينهم أبسونتهم زركا فساسي بتعمينك شعو نحزرت فساسي dehydration تقال علهم مالتيو مخنياتو هواساتنا سونتنا أخل فساسي دالي ناي سونتنا زل على مئتاوي ماي سلازخونا لعل ما يدلينا مالتيو كتقابروا وزلكم بزح صريحكم زارهزأكم أنت خوينو شنت دما مشيان سلازي تعرف خام أون بحمام خابد المخنات تغماتن مملاسن مزهلو وكل ما يمستاك يدليكو بمعالتي انت وحدا كل التليترون كابون العلن انت ساتيخم زتمرت أي خون مالتيو زواج فساسين متكا هواساتنا نأنتان كحدسو هوالدو كي يقدو نمحلا نايسونتنا رسحات نمحلا وخل فساسي يدلينا مالتيو سلازي نسونتهم وخل فساسي مأنتان كهلوكم وخل ما يمستاي وخل فساسي موساد يدليكم إذا أنت زي خوينجن نستفرع الحمامات تقال عدخول إخم مالتيو سالساي مخنيات سونتنا كدخا خمس قابو حزرة مقبي ويدما بور نيوتريشن النبلو سابي سرح يسعر يدكم نقرقن
ምስ ሰርሖ መጠን ዘይበልዕ እንተኾይኑ ዝተማጠነ ምግቢ ዘይረክብ እንተኾይኑ እቲ ህዋስ ወይ ድማ ሴል ኣይሕደስን ህዋስ ኣይወልድን ከምኡ እውን እቲ ህዋስ እናሞተ ይኸይድ ኣብ ሰውነትና ዘሎ ንጥረ ነገር እናቐነሰ ይመጽእ ማለት እዩ ሽዑ ናይ ሕማም ምክልኻል ዓቕሚ ንኪ ሰውነትና እናድኻኸመ ይኸይድ ምግቢ ድማ ክትምገቡ ከለኹም ኩሉ ግዜ ሓደ ዓይነት ጥራሕ ትምገቡ እንተኾይንኩም ሕጂ እውን ሕጥረት ምግቢ ከጋጥመኩም ይኽእል እዩ እዚ ማለት ኣብ ዝተፈላለዩ ምግብታት ዝተፈላለዩ ንጥረ ነገር ስለዝርከብ ሓደ ዓይነት ምግቢ ጥራይ ትምገቡ እንተኾይንኩም ተመሳሳሊ ስለ ዝኸውን እትረኽብዎ ንጥረ ነገር እውን በቲ ልክዕ ይንኪ ማለት እዩ ስለዚ ዝተፈላለዩ ምግብታት በብንኡሽተይ ምምጋብ የድልየና ንኣብነት ካርቦሃይድሬት ፕሮቲንን ሰብሒ ወይ ድማ ፋቲ ዘለዎም ምግብታት ማለት እዩ ንኣብነት ካርቦሃይድሬት እንብሎ ምግብታት ከም ሙዝ ድንች ሩዝ ስርናይ ነገር ከም ኣጃ እዞም ምግብታት ኣብ ውሽጦም ካርቦሃይድሬት ኣለዎም እሞ ዓቕሚ ምእንታን ክህልወኩም ኣብ ሰውነትኩም ዘሎ ሽኳር ክወስኽ ኤነርጂ ክትረኽቡ ይሕግዘኩም ማለት እዩ ከምኡ እውን ፕሮቲን እንብሎ ድማ ከም ዓሳ ናይ ደርሆ ስጋ ክኸውን ይኽእል ስጋ ቀይሕ ስጋ ከምኡ እውን ስጋ ዝትክኡ ኣለዉ ከም ባሎንጓ ዓተር ዝተፈላለዩ ፕሮቲናት እዮም ንሳቶም ጥራምረታት ንዓታቶም ምምጋብ የድልየና ከምኡ እውን ፋቲ እንብሎም ጥዑያት ስብሒ ዝኾኑ ከም ኣቮካዶ ሕጂ እውን ናይ ዓሳ ስጋ ክኸውን ይኽእል እንቋቑሖ ኦሊቭ ኦይል ወይ ድማ ናይ ዘይቲ ኣውሊዕ እዚኣቶም ስብሒ እዮም ነዚኣቶም ዝመሳሰሉ ምግብታት ምምጋብ ሰውነትኩም ብዊልድ ምግባር ወይ ድማ ምህናፅ ዓቕሚ ምእንታን ክህልወኩም ምግባር የድልየኩም ማለት እዩ እዚ እንተዘይኮይኑ ግን እትሰርሕዎ ስራሕን እትምገብዎ ምግብን እንተዘይተመጣጢኑ ንናይ ሰውነት ድኻም ከምኡ እውን ኣብ ልዕሊ ዕድመ ምእራግ ክኸውን ይኽእል ወይ ድማ ዓቕሚ ክትስእኑ ህዋሳትኩም ብጣዕሚ እናደኸመ ምኻድ ሰውነትኩም እናዝሓለ ምኻድ ፀገም ከጋጥመኩም ይኽእል ብተወሳኺ ንዝተፈላለዩ ሕማማት ክትቃልዑ ትኽእሉ ኢኹም ማለት እዩ ብዙሕ ግዜ ሰብ ካብ ዝሓምም ድሓር እዩ ንመድሓኒት ገንዘብ ዘውፅእ ነገር ግን ኣቐዲምኻ ንምግቢ ገንዘብ ብምውፃእ ርእስኻ ንምክንኻን የድልየኩም ማለት እዩ 4 ስእነት ድቃስ ራብዓይን ዋና ነገር ሕጂ ብዙሕ ሰብ ዝጭነቐሉ ዘሎ ናይ ሰውነት ድኻም ከቃልዐና ዝኽእሉ ስእነት ድቃስ እዩ ስእነት ድቃስ ንብዙሓት ፀገማት ከዳርገና ይኽእል እዩ ድቃስ ዘይንድቅስ እንተኾይና ሰውነትና ኢነርጂ ኣይዓቁርን ስቶር ኣይገብርን ኢነርጂ ኣይጠራቐምን ማለት እዩ ብምጭናቕ ብምሕሳብ ብፍላይ ድማ ብነገር ብምጽማድ ሕጂ ብዙሕ ግዜ ኣብ ቴሌፎን ኢና ምሸት እንሕልፎ ምሸት ነዊሕ ሰዓት ቴሌፎን ትጉርጉሩ እንተኾይንኩም ኣእምሮኹም ይጨናነቕ ቢዚ ይኸውን በቲ ግዜ ኢነርጂ ይወፅእ ኢነርጂ ንስእን ኢነርጂ ሉዝ ንገብር እዚ ድማ ንናይ ሰውነት ድኻም ከቃልዐኩም ይኽእል እዩ ማለት እዩ ቀትሪ ክሰርሕ ዝወዓለ ሰውነት ኣእምሮ ምሸት ዕረፍቲ ይደሊ ስለዚ ምሸት ርእስኹም ክትዕርፉ ዕረፍቲ ምውሳድ የድልየኩም ማለት እዩ ኣእምሮ ዕረፍቲ ኣይረኸብን ማለት ሙሉእ ሰውነትኩም ዕረፍቲ ክረክብ ኣይኽእልን ከምኡ እውን ኢነርጂ ክጠራቐም ኣይኽእልን ማለት እዩ ስለዚ ንጽባሕ ሰውነትኩም ድሉ ክኸውን ተሓዲሱ ሪፍሬሽ ገይሩ ስራሕ ምእንታን ክትሰርሑ ሎሚ ክትዓርፉ የድልየኩም ማለት እዩ ኣብ ናይ ድቃስ ሰዓትኩም እኹል ድቃስ ክትረኽቡ የድልየኩም ማለት እዩ ሓምሻይ ናይ ፀኒሑ ዝመጽእ ሕማም ኩነታት ክሮኒክ ሜዲካል ኮንዲሽን እቲ ናይ መወዳእታን ዋና ሰውነትና ክዳኸም ንዝተፈላለየ ፀገም ከቃልዐና ዝኽእሉ ክሮኒክ ሜዲካል ኮንዲሽን ምስ ዝህሉ እዩ እዚ ማለት ብዝተፈላለየ ሕማም ምኽንያት ሰውነትና ክዳኸመና ይኽእል ዓቕሚ ክስእን ይኽእል እዚ ማለት ድማ ሓደ ኣኒሚያ ዲያቤትስ ወይ ድማ ናይ ታይሮይድ ዲስኦርደር እዩ ማለት እዩ እዚ ማለት ሓዲኡ ክንርኢ ከለና ኣኒሚያ ወይ ድማ ዋሕዲ ደም ኣለና ማለት ኣብ ሰውነትና ውሽጢ ናይ ቀይሕ ደም ህዋስ ሬድ ብሌድ ሴልስ ሕፅረት ይህሉ ማለት እዩ ናይ ቀይሕ ደም ህዋስ ሕፅረት እንተሃልዩ ድማ ኣብ ሰውነትና ኦክሲጅን ንኽዘዋወር ዝገብሩ ቀያሕቲ ናይ ደም ህዋሳት እዩ ቀይሕ ናይ ደም ህዋስ ኦክሲጅን ኣብ ሰውነትና የዘዋውር ናይ ንሱ ሕፅረት ሃልና ድማ እኹል ኦክሲጅን ኣብ ሰውነትና ኣይዘዋወርን ናይ ኦክሲጅን ሕፅረት ድማ ኣብ ሰውነትና ተሃልዩ ሰውነትና ናይ ምድኻም ናይ ምዝሓል ምትንፋስ ከኣብየና ይኽእል ሰውነትና ክዝሕል ይኽእል ጨዋዳታትና ኣዕጽምትና ኩሉ ሰውነትና ክዝሕል ክዳኸም ይኽእል ማለት እዩ ከምኡ እውን ዋሕዲ ደም እንተሃሊኩም ከዝረኩም ይኽእል ድኻም ክብለኩም ይኽእል ዋና ሎሚ እዚ ቪድዮ ዝሰራሕኩሎ ምኽንያት ሰውነትኩም ክደኻኽመኩም ከሎ ካብ ምንታይ ምኽንያት እዩ ዝብል ብምፍላጥ ርእስኩም ክትሕክሙ ክትንከባኸቡ
ፈሊኹም ክትፈልጡ ስለ ዘድልየኩም እዩ ማለት እዩ። ከምዚ ዓይነት ፀገም ክህሉ ከሎ ቶሎ ኢልኻ ናብ ጥዕና ትካል ብምኻድ ደምኹም ብምርኣይ ሕክምና ምርካብ የድልየኩም ማለት እዩ። ካልኣይ ዲያቤቲክስ ወይ ድማ ናይ ሽኮር ሕማም ኢልና እንሪኦ እዩ። እዚ ኣብ ክልተ ቦታ ከፊልና ክንሪኦ ኢና። ሃይፖግላይሴማ እና ሃይፐርግላይሴማ ኢልና ክንሪኦ ኢና። ሃይፐርግላይሴማ ማለት ኣብ ሰውነትና ዝርከብ ናይ ደም ሽኮር ብለድ ስጓር ወይ ግሉኮዝ ብጣዕሚ ክብ ክብል ከሎ ማለት እዩ። መጠኑ ክብ ክብል ከሎ ኣብ ሰውነትና ውሽጢ ዝርከብ ህዋሳት ወይ ድማ ሴልስ ቱሹታት ይጎድኡ ዳሜጅ ይኸውን። ሽዑ ህዋሳትን ቱሹን ሞይቱ ማለት ድማ ሰውነትና ብጣዕሚ ናይ ምድኻም ናይ ምዝላል ስምዒት ይስምዓና። ሽዑ ንዝተፈላለዩ ሕማማት ክንቃላዕ ንኽእል ኢና ማለት እዩ። ካልኣይ ሃይፖግላይሴማ እንብሎ እዩ። ሃይፖግላይሴማ ማለት ድማ ኣብ ሰውነትና ዝርከብ ናይ ግሉኮዝ መጠን ብጣዕሚ ክወርድ ከሎ ማለት እዩ። እዚ እውን ናይ ሰውነት ምድኻም ናይ ሰውነት ምዝሓል ከጋጥመና ይኽእል እዩ ማለት እዩ። ስለዚ ከምዚ ዓይነት ፀገም ክስማዓኩም ከሎ ቶሎ ኢልኹም ናብ ጥዕና ትካል ብምኻድ ክትምርመሩ የድልየኩም ማለት እዩ። ብዙሕ ግዜ ሰውነትና ይደኻኸመና፣ ነገር ግን ሸለል ናይ ምባል ነገር ይህሉ። ሰውነትኩም ክደኻኸም ከሎ ካብ ዝተፈላለዩ ምኽንያታት እዩ እሞ ምርኣይ ኣይኸፍእን። ስለዚ እዞም ምኽንያታት ምፍላጥ የድሊ ማለት እዩ። ኣብዚ ክንፈልጦ ዘለና ሃይፖግላይሴማ ክኸውን ከሎ ወይ ድማ ኣብ ደምና ዝርከብ ሽኮር ብጣዕሚ ክወርድ ከሎ ጠላም ከብዲ ዘዳለወቶ ወይ ድማ ዓቂና ቅድሚ ዘቐመጠቶ ግላይኮጅን ናብ ናይ ደም ሱርና ትለቆ ማለት እዩ። ምክንያቱ ናይ ደምና ግሉኮዝ መጠን ኖርማል ንምግባር ፀላም ከብዲ ነቲ ግላይኮጅን ናብ ሰውነትና ትለቆ። በቲ ግዜ ኣብ ሰውነትና ዝርከብ ሽኮር ብጣዕሚ ይወርድ ማለት እዩ። ነዊሕ ግዜ ድኻም ናይ ምባል ስምዒት ክህልወና ይኽእል። ምክንያቱ ኣብኡ ተዓቂሩ ስቶር ኮይኑ ወይ ተጠራቂሙ ዝፀንሐ ካብ ፀላም ከብዲ ስለ ዝወፅእ ማለት እዩ። ስለዚ ፀላም ከብዲ ነቲ ንፀገም ግዜ ዘጠራቐመቶ ግላይኮጅን ከይትውድኦ ቶሎ ምሕካም ቶሎ ናይ ግሉኮዝ መጠንኩም ክብ ምግባር የድልየኩም ማለት እዩ። ከምኡ እውን ኣድሬናሊን ዝበሃል ሆርሞን ኣብ ሰውነትና ኣሎ። እዚ ኣድሬናል ሆርሞን ኣብ ደምና ዘሎ ናይ ሽኮር መጠን ወይ ናይ ግሉኮዝ መጠን ብጣዕሚ ክወርድ ከሎ ሰውነትና ክደኻኸም ስለ ዝኽእል ንሰውነትና ዓቕሚ ንምሃብ ክብል ኣብ ሰውነትና ዘሎ ስብሒ ወይ ድማ ፋቲ እናጠሓነ ንሰውነትና የብፅሕ ማለት እዩ። ስለዚ ኣድሬናልን ከመንጭ ከሎ ሰውነትና ክደኻኸመና ክንርዕድን ንኽእል ኢና። ናይ ልቢ ህርመት ክውስኽ ይኽእል። ከምኡ እውን ረሃፅ ምባል ከርህፀና ይኽእል። በዚ ግዜ ድማ ናይ ሰውነት ድኻም ልዑል ዝኾነ ሰውነት ምዝሓል ከጋጥመና ይኽእል ማለት እዩ። እዚ ድማ ዝተሓሓዝ ምስ ናይ ሽኮር ሕማም እዩ ማለት እዩ። ስለዚ ሰውነትኩም ዝደኻኽመኩም እንተኮይኑ ዘዝሕለኩም እንተኮይኑ ብንኡሽተይ ዓቕሚ ትስእኑ እንተኮይንኩም ቶሎ ኢልኩም ናይ ጥዕና ትካል ብምኻድ ምርመራን ምርኣን የድልየኩም ማለት እዩ። እዚ እንተዘይኮይኑ ግን ቀስ በቐስ ካሊእ ናይ ሰውነት ክፍልኩም ክጎድኣኩም ስለ ዝኽእል ብግዜ ምሕካም የድልየኩም ማለት እዩ። ካልእ ናይ ታይሮይድ ግላንድ ዲስፋንክሽን ክኸውን ከሎ ወይ ስርሑ ብኣግባብ ዘይሰርሕ እንተኮይኑ ናይ ሰውነት ምድኻም ናይ ምዝላል ስምዒት ዓቕሚ ናይ ምውዳቕ ስምዒት ከጋጥመና ይኽእል ማለት እዩ። ምክንያቱ ናይ ታይሮይድ ግላንድ ንሰውነትና ኢነርጂ ይህበና፣ ኢነርጂ ንምንጫው ማለት እዩ። እዚ ታይሮይድ ድማ ወይ ክሓምም ፀገም ካብ በፅሖ ሰውነትና ክደኻኽመና ዓቕሚ ክንስእንን ንኽእል ማለት እዩ። ናይ ታይሮይድ ፀገም እንተሊልና ብኸመይ ክንፈልጦ ንኽእል እንተኢልኩምኒ ናይ ታይሮይድ ሕማም እንተሃሊና ናይ ሰውነት ምድኻም ይህሉ፣ ናይ ሰውነት ምዝሓል ይህሉ፣ ከምኡ እውን ናይ ሰውነት ክብደት ለውጢ ይህሉ ማለት እዩ። ወይ ምቕናስ ወይ ምውሳኽ ይህሉ ማለት እዩ። ሃይፓታይሮይዲዝም ክህሉ ከሎ ወይ ድማ ናይ ታይሮይድ ስራሕ ክንክ ከሎ ናይ ሰውነትኩም ክብደት ይውስኽ። ከምኡ እውን ሃይፐርታይሮይዲዝም ክህሉ ከሎ ድማ ናይ ሰውነትኩም ክብደት ይንክ ማለት እዩ። ብተወሳኺ ኣብ ቆርበትኩም ምልክት የርኢ፣ ናይ ቆርበት ምድራቕ፣ ከምኡ እውን ቆርበት ናብ ብጣናይ ምህላው፣ ናይ ምሕኻኽ ስምዒት፣ ከምኡ እውን ናይ ቆርበት ድርቀት ከጋጥመኩም ይኽእል እዩ ማለት እዩ። ብተወሳኺ ፀጉርኩም እውን ምልክት የርኢ፣ ናይ ፀጉርኩም ምስብባር፣ ፀጉርኩም ናይ ምቕናስ ወይ ድማ መምላጥ፣ ከምኡ እውን ናይ ፀጉርኩም መጠን ክቐጥንን በቲ ምኽንያት ክሰባበርን ክገብር ይኽእል። ከምኡ እውን ናይ ፀጉርኩም ባህሪ ክቕይሮ ይኽእል ማለት እዩ። ሕብሩ ሻይን ክገብሮ ከየብረቕርቆ ክገብሮ ይኽእል ማለት እዩ። ከምኡ እውን ብተወሳኺ ኣብ ናይ ደቂ ኣንስትዮ ናይ ወርሓዊ ፅግያ ምዝባዕ ከምፅእ ይኽእል። ወርሓዊ ፅግያ እውን ብግዚኡ ሓልዩ ከይመፅእ ወይ ክፀንሕ ወይ ድማ ቶሎ ቶሎ ክመፅእ ክገብር ይኽእል። እዚ እውን ናይ ታይሮይድ ፀገም ምልክት እዩ።
ብተወሳኺ ስምዒትኩም ሙድኩም ክቕይሮ ይኽእል ናብ ድብርት ውሽጢ ክትኣትዉ ኢሪቴት ክትኾኑ በቃ ሓርቓት ቁጥዓት ክትኾኑ ክገብረኩም ይኽእል ከምኡ እውን አንዛይቲ ንብሎ ርእስኩም ክትጭነቁ ይገብረኩም ይኽእል እዩ ማለት እዩ ከምኡ ድማ ናይ ኣእምሮ ፀገም ጥቡቕ ዝኾነ ነገር ከይትዝክሩ ክትርስዑ ወዘተ ክገብረኩም ይኽእል ንኸምዚ ዓይነት ፀገማት እውን ከቃልዐኩም ይኽእል እዩ ማለት እዩ ካልእ ብዓይኒ ዝረአ ናይ ኤንላርጅመንት ኦፍ ታይሮይድ ወይ ምግፋሕ ታይሮይድ ከምፅእ ይኽእል እዚ ጎይተር ዝበሃል ማለት እዩ እዞም ሊምፍ ኖድ እንብሎም ንሳቶም ክሓብጡ ዓሙ ይኽእሉ ማለት እዩ እዚ ኩሉ ናይ ታይሮይድ ፀገም ክህሉ ከሎ ዘርእዩ ምልክታት እዩ ማለት እዩ በዚ ምኽንያት ዝተልዓለ ናይ ሰውነትኩም ምድኻም ከጋጥመኩም ይኽእል እዩ ማለት እዩ እምበኣር እቲ ቀንዲ ናይ ሎሚ ነዛ ቪድዮ ዝሰራሕኩላ ምኽንያት ብዙሕ ሰብ ሰውነቱ ክደኽሞ ከሎ ሓደ ነገር ጥራሕ ክሓስብ ይኽእል ወይ ስራሕ ሰሪሐ ደኺሙኒ እዩ ዝኾነ ነገር ክብል ይኽእል እና ሰውነትና ክደኻኽመና ከሎ ካብ ዝተፈላለዩ ምኽንያታት እዩ ስለዚ እናፀንሐ ብዝኸደ ቁፅሪ ሓደ ምልክት ከርኢ ከሎ እዩ ሕማም ምዃኑ ዝፍለጥ ስለዚ ኣቐዲምኩም ርእስኩም ቼክ ብምግባር ንዝገደደ ፀገም ከይትቃልዑ ኣቐዲምካ ምጥንቃቕ የድሊ ስለዚ ሰውነትኩም ናይ ምድኻም ኩነታት ክውስኽ በብመዓልቱ እናወሰኸ ክኸይድ ዘየቋርፅ ድኻም ክህሉ ከሎ ገለ ኢልኩም ክትረኣዩ የድልየኩም ማለት እዩ ብዝኾነ እዛ ቪድዮ ንኩሉ ሰብ ባላንስ ብዝገብር መጠን እዩ ተሰሪሑ ምክንያቱ ብዛዕባ ሳይንስ እንተንዛረብ ብጣዕሚ ብዙሕ ነገር ዲቴይል ኣቲና ክንዛረብ ንኽእል ኢና ብዛዕባ ፀገማት ግን ዝተምሃረ እውን ዘይተምሃረ እውን ነቲ ቪድዮ ክሪኦ ስለ ዝኽእል ርድኦ ብዝኽእል መጠን ክፈልጦ ብዘለዎ መጠን እዩ ተሰሪሑ ስለዚ ዝተምሃረ ሰብ ዝፈልጥ ሰብ ዲቴይል ኣትዩ ክሪኦ ይኽእል ግን ብትምህርቱ ዘይገፍሐ ሰብ ክኸውን ከሎ ግን እዞም ምልክታት እዞም ፀገማት ክበፅሕዎ ከለዉ እንታይ ክገብር ኣለኒ ብዝብል መጠን እዩ ተሰሪሑ ስለዚ ክሳብ ሕጂ ምሳይ ፃንሒትኩም ስለ ዝገበርኩም ብጣዕሚ ካብ ልቢ የመስግን ንሎሚ ዘዳለኽዎ ናይ ምይይጥና ፕሮግራም ነዚ ይመስል ነይሩ ኣብ ዝቕፅል ሰሙን ብኻሊእ ፕሮግራም ክንራኸብ ኢና ሰላም ኩኑለይ